ኮሎምበስ ኦሃዮ ይኸይድ ኸውን እየ። ድሕሪኡ ሻርለት፣ ድሕሪ ሻርለት ኣትላንታ ከዓ ዕለት 1 ልክዕ ናይ ኤልሳ ኪዳነ ከዓ ኣለዋ ዕለት 2 ኣብኡ። I'm dying to make it, like, you know, I'm dying, like, you know, thinking in my head ከመይ ገይረ ከም ዝገብሮ ኢለ ሕምስ ኢለ ዘለኹ፣ because ሕጂ ንገዛ ኢና ንኸይድ ዘለና። By the way፣ ናይ ዳዋ በርዝደይ ጽቡቕ ሓሊፉ፣ ኣሕሊፍናዮ፣ ንዕኡ እየ መፅየ ኣብዚ። እንታይ ኮይኑ እዩ ምልስ ምልስ ከይትብሉ ግን፣ እንታይ ክብል ነይረ? Oh my God. See, this 127 ሰባት እንታይ ኣለኹም? Damn shame. 126 ጸሊእኹም ንሪኹም። By the way፣ ኣይጸላእኹምን። ዑመር ሽኮር ይብላ ኣለዋ ገሊአን። ኣሰይ፣ ላይክ ኣይተውሕዱ እስከ ረማጥጥ ወበልዎ። ኣይክፈሎን እዩ። 141 ሰብ። ዋይ፣ ሄለን እንዲ ኮይነን። ሄለን ጓል ኦሮሞ ጌርኩም ንሲ። ኤኒወይ፣ ደሓን ኣብዚ ሰዓት እየ መፅየኩም፣ ግን ንግሆ እዚ ሰለስተ ቪድዮ ኣቬለብል ክኸውን እዩ። ረኣይዎ፣ ሕጂ ንቨርጂኒያ ንኸይድ ኣለና። Once again, to my first sponsor, happy birthday, ዳዋ። Hello. What's up, Omar? What's up, I said Omar, happy Omar, birthday. Omar, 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 Omar. My brother, what's up? Thank you. Anyway, yep. DC ተቐያይሩ ጸኒሑኒ። ሰብ እዋኑ ገዛ ንኣቱ ኣለና። እዚ ኣፍተር ፓሪ፣ ኣፍተር ገለ፣ ኣፍተር ክፍል ዝበሃል። Not for me anymore. I think ኣሪገ ግዲ ኮይነ። እዋኑ ገዛ ሰብ ልምት ምጻእ ኣቢለዮ። ምብላዕን ምሕራእን ኮይና። ኣሕፊስና ኢና ንበልዕ ዘለና። By the way፣ ምስ ኤልሳ ከይዳና ብሓንሳእ ጽቡቕ ኣምሲና ሎማዓንቲ ኣስመራ ሬስቶራንት። ኣስመራ ሬስቶራንት is the best። ጽባሕ ምሸት ከኣ ኣብኡ ፐርፎርም ክገብር እየ። I don't know፣ ድሕሪ ቅድሚ ናብ ክላውድ ምኻደይ ማለት እዩ። ድራር ዓዲመናኒ ኣለዋ። ድሕሪኡ ቅድሚኡ ብቢዝነስ ማተር ምስ ኤልሳ ክንራኸብ ኢና። እንታይ ኮይነ መን ረጊጽኒ ከብዲ እየ ዝኹሉ ዝነግረኩም ዘለኹ። ምዃኑ ሓደ ነገር ክሓብአልኩም የብለይን። ኩሉ ዝገብሮስ ከም ትፈትዉንን ተፍቅሩንን ንኽነግረኩም፣ ንኽትፈልጡ፣ ክትዘናግዑ ከኣ ኣለኩም። እሺ፣ ንዓይ ከኣ ከም መዘክርታ ኮነኒ እንታይ ኢለ ነይረ እንደ ድብል። So፣ ንሄለካ ደኣሲ፣ ብልዒ ንኾላሲ፣ ዓራት ንደቃሲ፣ ብረት ንተኳሲ፣ ንእዲ ንደቃሲ፣ ተኽሊ ንኾስኳሲ፣ ጥሪት ንዝጓሲ፣ ቃላይ ንሓምባሲ ስለ ዝኾነሲ፣ ሕጽር ሕጽር ከብሎ ዘረባ። ያ፣ ብዛዕባ ናይቲ እስታይ ደቃጸለ ወዲ ብጣዕሚ ሓዚነ። ታሪኽ ህይወቱ፣ መሓረና ዝበሃል ንበዓል ኣቦይ ደእሰሮም ወዲ መሓረና ኣይኮነን፣ ወዲ ደስ በለ ድዩ ገለ እዩ ዝበሃል። ኣቦኡ ክንደይ ሰብ ደእሰለን ደቕተለን እዩ። ምስኡ እተኣሰሩ 10 ሰባት ወፂኦም፣ ንሱ ግን ስጋዕ ሕጂ ዘይኣትዩ ዘይበሃል ኣጥፊኦም እዩ ዝበሃል ነብኡ። ወዲ መሓረና ግን፣ መሓረና ግን ኣብ ጸሮና እዩ ተረሺኑ፣ ብዕዳጋ ከፍቲ በዓል ኣቦ ዮሃንስ ፍትው እዮም ረሺኖሞ። ኣብ ኣቦሓጎ ታደሰ ዓርከይ ማለት፣ ታደሰ ትፈልጦ ዲኻ? ታደሰ ጋራራቸው። ክንደይ ደቂ ጸሮና ስለ ዝረሸነ፣ ክንደይ ደቂ ጸሮና ንበዓል ባባ ኣሲርዎም ብዘበን ደርጊ ስጋዕ ዓዲ ዃላ ብእግሮም ሰንሰለት፣ እግሩ ስጋዕ ዝሓልቕ፣ ካብ ጸሮና ጥራሕ እግሮም ኮፍ፣ ጥራሕ እግሮም ጫማኦም ኣውፂኦም። ሸቃጣይ ነይሩ ባባ፣ ካብ ሱዳን ናብ ኤርትራ ዘይቲ ሸቐጥ የምፅእ ነይሩ። ማማ ከዓ ከምኡ ኣብ ሸቐጥ እዮም ተላልዮም። ማማ ሕፁይ ነይርዋ፣ ተሰዊኡ፣ ዓብዱራሕማን ዝበሃል ካዘና ማለት እዩ። ኣቦይ ከዓ at the same time ሰበይቲ ነይራቶ ምስ ክልተ ደቃ፣ ኣብ መይታ ማለት እዩ። ብከቢድ ብረት ናይ ግደን ገለ ምስ መተት ኣብ ሸቐጥ ተራኺቦም፣ the same history ስለ ዝነበሮም ተመራዕዮም ማለት እዩ። ኣብ መንጎ ግን እቲ መሓረና ዝበሃል ነቦይ ኣእሲርዎ፣ ሰበይቱ መሓዛ ነደያ ነይራ። ሸቃሊት ስጋዕ ዓዲ ቀይሕ ልቸንሳ ክሕድሳ ገዛ ከዳግለ ነይረን። ግን፣ ብእግሩ ካብ ጸሮና ስጋዕ ዓዲ ዃላ ሰንሰለት ጎቲቱ ጥራሕ እግሩ ከም ዝኸይድ ገይርዎ ነቦይ። እዚ እቲ ዲቴል ክነግረኩም ሓሲበ ነይረ። እዚ ወዲ ግን፣ ሓዉ ስዉእ ኣለዎ። ናይ ሓዉ፣ ሳልሳይ ወራር ተሰውአ ስእሊ እዩ ናይ ሓወልቲ ረኺቡ ኮፒ ገይሩ ኣቃጺልዎ። እቶም ካልኦት ኣሕዋቱ እውን ስእሊ ሰዲዶምለይ፣ ሓደ ሓዉ ኦክላንድ ኣሎ ገለ ኢሎምኒ። ብጣዕሚ፣ ነቶም ገዛ ሕማቕ ገይርዎም። ናይ ቅድሚ ሕጂ ናይ ኣቦኦም ከይኣኽሉ ህዝቢ ኤርትራ፣ እዚ ኸኣ ህዝቢ ኤርትራ ዘጉ ተወሊድዎ እምበር፣ እቲ ሓደ ምዕባይ ሓዉ ኣብ ኦክላንድ ረኺበዮ፣ ብጣዕሚ ዲስትን ዓቢ ሰብ እዩ። ሶሪ ድብለሉ ምኽንያት የብለይን፣ ዝበልክዎ ኢለ እየ። ሕጂ ከማነይ ናይ ኣቦኻ ሕነ እንተኾይኑ እንድሕር ኣምጺእካ፣ ኣቦኻ ኣብ ዘይኣትዩ ዘይበሃል ልክዕ ከም ኣብ መዓር ዝጠለቐ ንህቢ ኮይኑ ኣሎ ክትፈልጥ። ህይወት ኣጥፊእካ ብህይወት ምንባር ስለ ዘየለ፣ ንስኻ ኸኣ ከምቲ ዝገበርካዮ፣ which is ናይ ሕሱራት ስራሕ ኢኻ ሰሪሕካ። እንታይ እሞ፣ ጽቡቕ ስራሕ ኣይሰራሕካን። ግን እዚ ክብለኩም እየ፣ እቲ more information መጺሉ ኣሎ፣ ኮሬክት ክገብረኩም ኢለ ዝመጸኹ። ኣጆና፣ ንተሓጎስ፣ ንሕና ግዜና ግዜ ሓጎስ እዩ። እሶም ተረሊ ባርኖስ ብላዕ፣ ተረሊ ጥሜት እተዎም፣ ንዓና ነዚኣቶም ሰዲዶም፣ ንኤርትራውያን ሓባቢሎም፣ ዓሲቦም፣ ኣዕሲቦም፣ ገለመለ ከባሳጭውና፣ ዲስትራክት ክገብሩና፣ ከተዓናቕፉና እንዲ ሓሳቦም። እቲ ኤርትራውነትና ንሕና ገጠው ኣቢልና ሒዝና ኣለና። እቲ ሓድነትና ኣብ ዝኸድና ከይድና ዋላ ምስ ድሌቶም ንጸጋም ይኹኑ የማን ይኹኑ ኤርትራውያን ስጋዕ ዝኾኑ ኣብ ነንሕድሕድና ሰፖርት ኣይንተሓማመቕ። ሓውና ንክወድቕ ንክደንን ኣይንሕሊፍና ኣይንሃብ። እንድሕር ተጋጊዩ ከማነይ ተጋጊዩ ኣሎ ኢልና ኣይንርሓቆ። ስጋዕ ኮሬክት ንኸውን። ኣብ ቢዝነስ ይኹን ኣብ ላይፍ ይኹን ኣብ ማዕዳ ኣብ ምኽሪ ይኹን ነንሕድሕድና ብሓንሳእ ክንኮን ኣለና። ከምቲ ንዓይ ዝመለስኩምኒ ቅዱስ ፍቕሪ ርኢኹም ካብቲ ሕማቕ ህይወት ወጺእኩም ዘርኣኹምኒ ኣብ ሕማቕ ንዘለዉ ሰባት ናብ ጽቡቕ ንክምለሱ፣ ስፔሻሊ ህዝቢ ኦክላንድ፣ ብጣዕሚ ዘመስግኖ ህዝቢ ኦክላንድ እዩ። ከምቲ ናይ ቀደምኩም ከምኡ ንክትኮኑ፣ ምሽ ክትነፋፈጉ ገለ ዘይኮነ ገለ መጺኡ ገለ መጺኡ ኣብ ሞትን ሓዘንን ጥራይ ክትራኸቡ ይብልኩምን ኣብ ጸጽቡቑ ክትራኸቡ ኣለኩም። ከምቲ ቀደምኩም ቤዚክሊ እቲ ኤርትራውነት ኤርትራውነት ፈይድኩም ኣለኩም፣ ጨዋ ባህልኩም ማለት እዩ። ካብ ኤርትራ ወጺኡ ከዳዕ ክኸውን እየ ናይ ኣቦይ ሒነ ክደግም እየ ድብል እንታይ ደስ ከመይ ደስ ቃላሚጦስ ዝብል ተኾይኑ ግን ነብሱ ተሓኒቑ እዩ። ካብ ሞት ዓፍራ ጥራሕ እዩ ዝርከብ። ተሓነቐ ሰብ ሕኑቕ እዩ። ብላይፍ ሕኑቕ ዋላ ብኤቭሪቲንግ ሕኑቕ እዩ። ደብሎ ነገር የብሉን። ስለዚ ንከምኦም ሰባት ደድሕሪኦም ሆ ምባል ኣብቲ ናቶም ሌቨል ምእታው ስለ ዝኾነ፣ እዚ ክብለኩም ይመጽእ። ጽባሕ ኣብ ዋሽንግተን ዲሲ ኣብ ዋይት ሃውስ ክሰኣል ኸውን እየ። ተሳኢለ ይፈልጥኒ። ደይ ታይም ጽባሕ መጀመርያ ዲሲ ክሪኣ። ከዚ ናይት ታይም ንፓሪ እየ ድመጽእ most of the time. So ስጋዕ ዝርእየኩም ካዘነይ ራውዲ፣ I couldn't get a chance to meet you today. We had an appointment to meet with Elsa. I don't think I'm gonna ever see you until, because we just ኣይጥዕመክን እዩ። ኣነ ከኣ ይገይሽ ኣለኹ። ኣርባዕተ ዓድታት ኣብ ስታይት እየ ገይሽ። እዚ ኖ ኮለር ኣይዲ ጌርኩም ትድውሉ ኣየልዕለኩምን እየ። ኣይደንቲፊኬሽን ዘለዎ፣ ኣኖይን ናምበር ኣይደውልን ኣየልዕልን እየ። So don't even try. By the way, ዕድመን ጥዕናን ንኩሉ ኩሉ ኤርትራዊ ኣብ ኩሉ ኩርናዓት ሃገር ኮይኑ ብዛዕባ ሃገሩ ዝግደስን ብዛዕባ ህዝቡ ዝሓልን ፍቕሩ ዝሕዝን ንህዝቢ ኤርትራ ከበሳጩ ከሕርቕ ኢሉ ዝሓስብ ግን ትፍኡ ጠጠው ኢልካ ትሸንካዮ ናብ ርእስኻ እዩ ዝበሃል። ለሓሲ ትፍኡ እዩ ናብ ርእሱ እዩ ዝትፍኦ እምበር ንዓና ኣብ ዝኾነ ለበል ኣየውድቐናን እዩ። ስለዚ ካብ ዕመርኩም ሎማዓንቲ 223 ሰባት 28 ኣታ ከመይ ድየ ኮይነ ዋታ ናይ ቅርሽን ሓምሳን እምበር ጌርኩምኒ ትኾኑ ኢኹም መስለኒ ዲዚ እንድሕር መፀ። Anyway, ረማጥጦ ጥራይ ላይክ በልዎ። ጨርቆም ክነደርብዮም ኢና እምበር ንዓና ኣብ ዝሰዱና ለበል የብሎምን። ንሕና ኩሉ ግዜ ልዕል ኣይንብል፣ ታሕቲ ንኸይድ፣ ለበልና ንፈልጥ፣ ሚዛንና ንፈልጥ፣ ልዕልና ዘይብልና፣ ዘኽብረና ነኽብር፣ ዘይንልምን፣ ጭዋታት ኣብ ነብስና ንኣምን ስለ ዝኾንና ምንም ካልእ ራእይልና ይሰምዑልና ኢልና ሆሆ ኣይንብልን ኢና። ስለዚ መን ምዃንና ስለ ንፈልጥ፣ ካበይ ከም ዝመፀና ስለ ንፈልጥ፣ ቦሪንግ ከይገብረኩም ክደርፈልኩም እየ ሓንቲ ትግርኛ ሕጂ። እዚኣ ባኽፈታ።